ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኹም ሰላሓዲን እየ። እዚ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና እዩ። ሎሚ እንካፈሎ ቃል ድማ ናይ ስቕታ ግዜ ዝብል እዩ። ናይ ስቕታ ግዜ ርኢኹም ብሩኻት፣ ናይ ስቕታ ግዜ፣ ናይ ስቕታ ወቕቲ ኣብ ህይወትና ኣሎ እዩ። ኩሉ ወቕትታት ናይ ህይወትና ከነለልዮ ኣገዳሲ እዩ። ምኽንያቱ ኣብ ከመይ ዓይነት ወቕቲ ኢኻ ደለኻ፣ እንታይ ክትገብር ኣለካ ሽዑ ክትፈልጥ ኣለካ። ስቕ ክትብለሉ ዘለካ ግዜ ኣንደበትኪ ኣንደበትካ ኣይትኽፈት። ምኽንያቱ ኣብ ናይ ስቕታ ግዜ ትዛረብ እንተ ደኣ ኾንካ ብዙሕ ከተባላሹ ኢኻ። መጽሓፍ ከምዚ ኢሉ ኣብ መክብብ ምዕራፍ 3 ጥቕሲ 7፣ ንምቕዳድ ግዜ ኣለዎ፣ ንምስፋይ ከኣ ግዜ ኣለዎ፣ ስቕ ምባል ግዜ ኣለዎ፣ ንምዝራብ ድማ ግዜ ኣለዎ። ርኢኹም፣ ንኹሉ ሲ ነናቱ ግዜ ኣለዎ። ስለዚ ኣበየናይ ግዜ ኢኻ ዘለኻ ፍለጥ። ስቕ ክትብለሉ ኣምላኽ ኣብ ዝደለየካ ግዜ እንተ ደኣ ኣለኻ ኾንካ ስቕ በል። ስቕ በሊ። ምኽንያቱ ብስቕታ ክሕለፉ ዘለዎም ግዜታት ስለ ዘለዉ፣ ሽዑኡ ላዕልን ታሕትን ኣይትበሉ። ብስቕታ ሕለፍዎ እቲ ግዜ፣ ብጸጥታ ሕለፍዎ እቲ ግዜ። ርኢኹም፣ እዚ ናይ ጥበበኛ ሰብ ኣካይዳ እዩ። እዚ ናይ ለባም ሰብ ኣካይዳ እዩ። የሱስ ክርስቶስ ህይወቱ ርእይዎ። ኣብ ኣደባባይ ዝጭድረሉ ግዜ ነይሩ፣ ስቕ ዝብለሉ ግዜ ነይሩ፣ ምላሽ ዝበሉ ግዜ ነይሩ፣ ምላሽ ዘይህበሉ ግዜ ነይሩ፣ ዝስወረሉ ግዜ ነይሩ፣ ዝረኣየሉ ግዜ ነይሩ። ኣንቱም ብሩኻት፣ ኣብ ምላሽ ክትብሉ ዘይግብአኩም ሰዓት ምላሽ ኣይትሃቡ፣ መታን ከይትህረሙ። That's why ሓደ ግዜ ሰባት ክዛረቡኹም፣ ኩነታት ክዛረበኩም ከሎ ኣፍኩም ክትዓጽዉ ስለ ዝግባእ ኣብቲ ሰዓት እቲ እንተ ደኣ ኣፍኩም ከፊትኩም ውሽጥኹም ብነድሪ ክህረም ይጅምር፣ ብቁጥዐ ክትህረሙ ትጅምሩ፣ ከተንጸርጽሩ ትጅምሩ። ንምንታይ? ምኽንያቱ እታ ሰዓት እቲኣሲ ስቕ ትበሃለላ ሰዓት እያ ነይራ። ትዝረበላ ሰዓት ኣይነበረትን። ኣብ ስቕ ዝበሃለሉ ግዜ ተዛረብቲ እንተኾንኩም ኣባላሸውቲ ኢኹም። ለባማት ኣይኮንኩምን፣ ጥበበኛታት ኣይኮንኩምን። ናይ ግድን ኣይኮነን ኣብ ኩሉ ወቕትን ግዜን ኣንደበትኩም ክትከፍቱ። ንገለገለ ሰባት ምላሽ ኣየድልዮምን እዩ፣ ስቕ ኢልካ ኢኻ ትሓልፎም። ንገለገለ ኩነታት ምላሽ ኣየድልዮምን እዩ፣ ስቕ ኢልካ ኢኻ ትሓልፎም። ስቕ ኢልካ ዝሕለፍ ግዜ መኣስ ምዃኑ ፍለጥዎ። ስቕ ኢልካ ዝኸየድ ግዜ መኣስ ምዃኑ ኣለልይዎ። ኣብ ናይ ስቕታ ግዜኹም ስቕ በሉ። መጽሓፍ ከምዚ ኢሉ ኣብ ኣሞጽ ምዕራፍ 5 ጥቕሲ 13፣ ክፉእ ዘመን እዩ እሞ ኢሉ፣ ስለዚ እቲ ለባም በዚ ከምዚ ዝመሰለ ዘመን ስቕ ይበል። ርኢኹም፣ ለባም ስቕ ዝበሃለሉ ግዜ ኣለልዩ ስቕ ዝብል እዩ። ለባማት እንተ ደኣ ኾንኩም ናይ ስቕታ ግዜኹም ኣይተሕልፍዎ። ካብ ዝገርመኩም ኣብ ናይ ስቕታ ግዜ ብስቕታ እንተ ደኣ ሓሊፍኩም ብኽብሪ ክትወጽዎ ኢኹም። ኣብ ናይ ስቕታ ግዜ ብስቕታ እንተ ሓሊፍኩማ ዝጭድር ዓወት ክህልወኩም እዩ። እስከ ዓወትኩም ይዛረብ፣ ንስኹም ስቕ በሉ። እስከ ፍሬኹም ይዛረብ፣ ንስኹም ስቕ በሉ። እስከ በቃ ውጽኢትኩም ይዛረብ፣ ንስኹም ስቕ በሉ። እስከ ኣምላኽ ብኣኹም ይገለጽ ይዛረብ፣ ንስኹም ስቕ በሉ። ሓደ ግዜ ስቕ ምባል ስለ ንኣቢ ኢና ኣምላኽ ምዝራብ ዝኣቢ። ሓደ ግዜ ስቕ ምባል ስለ ንኣቢ ኢና ኣምላኽ ምስራሕ ዝኣቢ። እሱ ክዛረብ ንስኹም ስቕ በሉ፣ ንሱ ክሰርሕ ንስኹም ጸጥ በሉ። እግዚኣብሄር ናይ ስቕታ ግዜ ክበኩም ከሎ ስቕ በሉ። ኣበየናይ ኩነታት ትምልሱ፣ ኣበየናይ ኩነታት ስቕ ትብሉ፣ ኣበየናይ ኩነታት ጸጥ ትብሉ ኣለልይዎ። ንስኹም ብሉጻትን ክቡራትን ኢኹም። ሻሎም።